እግዚኣብሔር ኣምላኽና ይመስገን። መንእሰይ መን እዩ? መንእሰይ ዝበሃል ንምንታይ እዩ? መንእሰይ ሕጂ እንድሕር ደኣ ርኢና፣ ብዙሕ ኣከራኻሪ ኣሎ። ቲንኤጀር 15፣ 16፣ 17፣ 18፣ ቲን፣ ቲን፣ ቲን እንድሕር ኢልካ ኣብ ምንታይ ኢኻ ትመጽእ? ቲንኤጀር እዩ ማለት እዩ። ስለዚ ቲንኤጀር ዝብል ዝመጸ ካብ ምንታይ እዩ? ካብታ ቲን ትብል እያ። ብድሕሪኡ ዘሎ ወን መንእሰይ ይበሃል። ግን መንእሰይ ክንብል ከለና ከዓ ብኻልእ ካብ ምንታይ የምጽዎ? ወዲ 15፣ 16 ወይ ከዓ ካብኡ ንታሕቲ ጀሚርካ ስጋዕ 30 ዘሎ ከዓ ናብ መንእሰይ የምጽዎ። መንእሰይ ማለት ግን እንታይ ማለት እዩ? እጂ መንእሰይ ስለምንታይ እዩ ዝጥመት? መንእሰይ is power። እንታይ እዩ? ሓይሊ ናይ ለውጢ እዩ። በቃ ኩሉ ግዜ ኣብ ዝኾነ ሃገር፣ ኣብ ዝኾነ ህዝቢ፣ ኣብ ዝኾነ ቦታ ለውጢ ዝመጽእ ብመን እዩ እንድሕር ኢልኩም፣ ብመንእሰይ እዩ። ስጋዕ ሕጂ ወይ ብዓበይቲ ወይ ብዝኾነ፣ ኣብ ዝኾነ ታሪኽ ናይ ሃገር ለውጢ ክመጽእ ኣይተረኣየን። ለውጢ ዘምጽእ መን እዩ? መንእሰይ እዩ። ስለዚ is powerful። ኣብኡ እንታይ ኣሎ? ፖቴንሻል ኣሎ። ኣብኡ እንታይ ኣሎ? ሓይሊ ኣሎ። ስለዚ እንታይ ኢሉ ቢሊ ግራሃም? መንእሰይ ክልተ ነገር ኢሉ። ኣብ ቤተ ክርስቲያን እንድሕር ጠቒሙ ብጣዕሚ ጠቓሚ እዩ። እንተጎዲኡ ኣዝዩ ጎዳኢ እዩ። ስለምንታይ እንታይ እንድሕር ኢልኩምኒ፣ እዚ ፓወር ስለ ዝኾነ እዩ፣ ሓይሊ ስለ ዝኾነ እዩ። ሕጂ ዳይናሚክ ዝኾነ ፓወር እንድሕር ደኣ ተጠቒምኩምሉ፣ ሕጂ በዓል ፈንጂታት ዳይናሚክ እዮም ኣይኮነን ድዩ? ደማ ሕጂ ክልተ ክስታይ እዮም። እንድሕር ንጽቡቕ ተጠቒምካሎም እንታይ እዮም ጎቦ ከፍርሱ ይኽእሉ እዮም። ነቲ ዝኸልከለካስ እንታይ ይገብርዎ? ጎልጎል ገይሮም መንገዲ ገብሩልካ ማለት እዩ። እንድሕር ብጌጋ ተጠቒምካሎም ከ? እግሪ ሰብ ይቆርጹ፣ ህይወት ሰብ የጥፍኡ። ተረዲእኹምኒ? ብዙሕ ጥፍኣት እዮም ዘምጹ። ስለዚ መንእሰይ ከምዚ እዩ ማለት እዩ። እዚ ፓወር ሓይሊ ዘለዎ እዩ ማለት እዩ። እዚ ሓይሊ እዚ ንጽቡቕ ክትጥቀሙሉ፣ ኣብ ሰናይ ነገር ክተውዕልዎ ከዓ ሕድሪ ብለኩም ማለት እዩ። እምበኣር፣ ኩሉ ግዜ መንእሰይ ናይ ለውጢ ሓይሊ እዩ ክንብለኩም ከለና፣ ኣብ መንጎ ዓበይትን ኣብ መንጎ ንኣሽቱን ኣብ መንጎ ተረከብቲ ሕድርን ዘሎ ፍልሊ ከዓ ኩሉ ግዜ ክርዳእኩም ክኽእል ኣለዎ። ሕጂ ኣብ ምድርና እንድሕር ደኣ ርኢኹም፣ እዚ ሕጂ ብኤርትራ መጺኡ ዘሎ ለውጢ ሲ ናጽነት ገለ ዝበሃል ብኽንደይ ተሓሲቡ፣ ናይ ክንደይ ዓመት ተማሃሮ እዮም? ደቂ ናይ ሱሳታት፣ እንደገና ከዓ ሽዕኡ ዋላ በዓል ፕሬዚደንት ደቂ 23፣ 24፣ ኩሎም እዞም ሕጂ መራሕቲ ዘለዉ ደቂ ክንደይ ነይሮም? ዕስራታት እዮም ነይሮም። ስለዚ ዕስራታት ስለ ዝነበሩ ናቶም ሓሳብ ሒዞም መጺኦም፣ ወጺኦም እንታይ ኣምጺኦም? ለውጢ ኣምጺኦም። ኦኬ፣ ሕጂ ዘሎ ጸገም እንታይ እዩ? ንመንእሰይ ኖ፣ ኖ፣ ኖ። ዋላ ኣብ ቤተ ክርስቲያን፣ ዋላ ኣብ ዝኾነ ቦታ ማለት እዩ። ሕጂ ብዝኾነ ነገር ኣይትረኣይዎ፣ ወይ ብፖለቲካ ነገር ከይትርእይዎ። ጥራይ እንታይ ከረድአኩም ደልየ፣ መንእሰይ ዕድል ተዘይረኺቡ፣ ሕጂ ኣነ፣ ኖ፣ ኖ፣ ከምቲ ኣነ ዝሓሰብክዎ ክትሓስቡ ኣለኩም፣ ከምቲ ኣነ ዝኸድክዎ ክትከዱ ኣለኩም፣ ከምቲ ኣነ ዝኾንክዎ ክትኮኑ ኣለኩም ኢለ በቲ ናተይ ወጢረ እንድሕር ሒዘኩም፣ ንስኹም እንታይ ኣይረኸብኩምን ማለት እዩ? ዕድል ኣይረኸብኩም። ስለዚ ምናልባት ካብቲ ኣነ ዝሓሰብክዎ፣ ምናልባት ካብቲ ኣነ ዝኸድክዎ ዝሓሸ ነገር ክተምፁ ትኽእሉ ኢኹም። እንታይ ክትረኽቡ ኣለኩም ግን? ዕድል ክትረኽቡ ኣለኩም። ዕድል እንተዘይረኺብካ ግን እንታይ ክትገብር ኣይትኽእልን ኢኻ? ክተምፅእ ኣይትኽእልን ኢኻ። That's why እንታይ ዝኸውን? እቲ ዝፀንሐ ኩነታት እንታይ ይገብር? ይሕዘካ እሞ በቲ ናተይ ኩነታት ክትሓልፍ ኣለካ ብለካ። ኣብ ቤተ ክርስቲያን ከምኡ እዩ፣ ኣብ ዝኾነ ቦታ ከምኡ እዩ፣ ኣብ ሃገርና እውን ከምኡ እዩ ዘሎ። ሕጂ እንታይ እንድሕር ኢልኩም፣ ኖ፣ መንእሰይ በቶም ቀዳሞት ዝሓሰብዎ ሓሳብ ጥራይ ዝነብር ከይኮነሲ ብምንታይ ክኸይድ ዘለዎ እዩ? ናቱ ምስዚ ሕጂ ዘመን ዝኸይድ ሞደርን ምስ ዝኾነ ዓለም ሓሲቡ ኣውፂኡ ኣውሪዱ፣ ኖ፣ ዝሓሸ መንገዲ እዚ እዩ ኢሉ ናቱ ቪዥንን ናቱ ራእይን ከዓ እንታይ ክገብር ኣለዎ ማለት እዩ? ዕድል ረኺቡ ከውፅእ ክኽእል ኣሎ። እዚ ዕድል እዚ ክትጥቀሙሉ ይግባኣኩም፣ ብፍላይ ኣብዚ ሃገር እዚ ንዘለኹም ማለት እዩ። ስለዚ መንእሰይ ናይ ለውጢ ሓይሊ እዩ ክንብል ከለና፣ ቤተ ክርስቲያን ለውጢ የድልያ እዩ። ሃገር ለውጢ የድልያ እዩ። ህዝቢ ለውጢ የድሊ እዩ። ሕጂ እንታይ ሽግር ኮይኑ መስለኩም? ንስኻትኩም ናይ ኢንፎርሜሽን ዘመን ኢኹም ዘለኹም። ኣብ ናይ ኢንፎርሜሽን ዘመን ስለ ዘለኹም፣ ቀደም ተመክሮ ካብ መን እዩ ዝውሰድ መስለኩም? ኣቦ ይምዕዶም ዶ ንወዱ? "ዝወደይ እዚ ይግበርን እዩ፣ ዝወደይ ከምዚ እዩ ዝግበር፣ ዝወደይ ከምዚ እዩ ዝኸውን" ኢሉ። ወዲ ኸዓ ካብ መን ይሰምዕ? ካብ ኣቦኡ ይሰምዕ። ሕጂ ግን ናይ ኢንፎርሜሽን ዘመን ስለ ዝኾነ ተገልቢጡ እዩ ዘሎ። ስለዚ ተገልበጠ እንታይ ይኸውን መስለኩም? ኣቦ ከምዚ ከምዚ እዩ ክብል ከሎ፣ "ኖ፣ ኖ፣ ባባ ተጋጊኻ ኣለኻ።" ኢንፎርሜሽን ካብ ቆልዓ ናብ መን እዩ ዝመጽእ ዘሎ? ናብ ኣቦ እዩ ዝመጽእ ዘሎ። ስለዚ ኢንፎርሜሽን ብዛዕባ ዓለም ጉግል ኣትዩ እንታይ ተገይሩ፣ በየን ይኸይድ፣ በየን ይኣቱ፣ ብምሉእ ኢንፎርሜሽን ካብቲ ኣቦ ንላዕሊ መን ኣለዎ? እቲ መንእሰይ ኣለዎ። ስለዚ እቲ መንእሰይ ኢንፎርሜሽን ስለ ዘለዎ ነብኡ ኢንፎርም ዝገብሮ፣ ነብኡ ጋይድ ዝገብሮ መን እዩ ማለት እዩ? ሕጂ ኣቦታት እንታይ እንዳኾኑ ይመፁ ኣለዉ ማለት እዩ? ተረዲእኹምኒ? ስለዚ ኣብዚ ዓይነት ዘመን ኢኹም ዘለኹም ክብለኩም ኢለ እየ። ስለዚ ኣብዚ ዘመን እዚ ክትህልዉ ከለኹም፣ ሕጂ ኣነ ክመኽረኩም ሲ ከመይ ገይረ ክመኽረኩም? ምኽንያቱም ብዙሕ ፍልጠት ኣለኩም፣ ኣብ ሞባይል ኣብ ኢድኩም ኣሎ፣ ብዙሕ ነገር ኣውፂእኩም እዝን እዝን እትን ትብሉ፣ ቃል ኣምላኽ ተደሊኹም ትረኽቡ፣ ስብከት ተደሊኹም ትሕዙ። ስለዚ ናይ ኢንፎርሜሽን ዘመን ኢኹም ዘለኹም። ስለዚ ከመይ ጌርኩም ኢኹም ነዚ ነገር እዚ ኣወሃሂድና፣ ኣሃ፣ መስርዑ ኣትሒዝና፣ ካብ ክፉእ ነገር ኩሉ ተሓልያ ቤተ ክርስቲያን ክትሰጋገር ዘለዋ፣ መንእሰይ ክሕሎ ዘለዎ? ቀደም ዓንተወይ ሓወይ ብዙሕ ነገር ዝርዝር ነይሩ ብዛዕባ ራእይ፣ ብዛዕባ እዚ ነገራት እዚ። እምበኣር ቅዱሳን ኣሕዋተይ፣ ገለ ገለ ቁሩብ ነጥብታት ከዛርበኩም። መንእሰይ፣ ካብ መንእሰያት ኣብ መጽሓፍ ቅዱስና ብመንእሰይ ዘገልገሉ መን እዮም? ትፈልጥዎም ዲኹም? ዝነኣሰ ዕድመ ዘለዎ ወይ ከዓ ብቲንኤጀር ዘገልገለ ክልተ ሰባት እዮም፣ እቶም ኣዝዮም ንኡሳት። ኣወ፣ ኣብ ሓድሽ ኪዳን ማለት እዩ። እስኪ ጸውዑ። ጴጥሮስ፣ መን? ጢሞቴዎስ። ኦኬ። እወ፣ እዚኦም ክልተ እዮም። ደሓን፣ ቲቶን ጢሞቴዎስን። ቲቶን ጢሞቴዎስን፣ ጢሞቴዎስ ዕብይ ኢሉ እዩ። ጢሞቴዎስ ንእስ ኢሉ እዩ። ቲቶስ ቁሩብ ዕብይ ኢሉ እዩ። ስለዚ ያንግ እዮም፣ ንኣሽቱ እዮም። ኣዝዮም ከዓ ንመን ዝድግፍዎ እዮም? ንጳውሎስ ዝድግፍዎ እዮም። ስለዚ ጳውሎስ ንኽልቲኦም እንታይ ኢሉ ይጽሒፉሎም? ናይ ብሓቂ ደቀይ። በቃ ንኻልእ ከምኡ ኢሉ ይጽሓፈን። ኣብ ክልቲኦም መእተዊ እንድሕር ርኢኹም እንታይ ዝብል ቃል ትርእዩ? ናይ ብሓቂ ደቀይ እዩ ዝብሎም። ስለዚ እዞም ክልተ መን እዩ ዝበለጸ? መን እዩ ዝሓሸ? ሕጂ መን ትብሉ? ካብ ቲቶን ካብ ጢሞቴዎስን ሲ ኣየናይ ስፒሪቹዋል ነገር ብርቱዕ ወይ ከዓ ጽቡቕ ህይወት ነይርዎ ኢልኩም ትግምቱ? ጢሞቴዎስ። ጽቡቕ። እምበኣር፣ ኦኬ፣ እዚኦም ሕራይ ቲቶ ርኢና ኣለና። ጢሞቴዎስ ኣብዚ ኣሎ። ሕጂ እንታይ ትርእይዎም መስለኩም? እንታይ ኢልዎ ኣሎ? ካብ ትንቢት ጉብዝና፣ ካብ ዕላል ኣንስቲ፣ ሓደ እኳ ንእስነትካ ኣይንዓቃ እንዳበለ፣ ንስኻ ግና ዝብል ከዓ ብዙሕ ግዜ ዝጸሓፈሉ ንመን እዩ? ጳውሎስ ንመን እዩ ጽሒፉሉ? ንጢሞቴዎስ ጽሒፉሉ። ጢሞቴዎስ ሕጂ እንታይ እዩ ዝብሎ ዘሎ? ሕጂ ሓደ ኢሞሽናል ማለት ካብ ግሪኽን ካብ ምንታይን እዩ ዝውለድ? ካብ ኣይሁድን እዩ ዝውለድ። ስለዚ ካብ ግሪኽን ኣይሁድን ስለ ዝውለድ ኩሉ ግዜ ኣብቲ ናይ ስፒሪቹዋል ነገር እንታይ ኣይነበረን? ተባዕ ኣይነበረን። ምኽንያቱም ሕብረት ክትገብሩ ከለኹም፣ ብዛዕባ ሕብረት እንዲና ክንዘራረብ፣ ሕብረት ክትገብሩ ከለኹም ብዙሕ ግዜ ኢሞሽናል ሂሊንግ፣ ስምዒቱ ዝተጎድአ ሰብ፣ ስምዒቱ ዝተሃረመ ሰብ እንታይ ክገብር ኣይክእልን እዩ። ተቢዑ ሕብረት ክገብር፣ ተቢዑ ምሳኻትኩም ክለግብ ኣይክእልን እዩ። ኣብዚ ነገር እዚ ብርቱዓት ኮይንና፣ ዋይ ስለምንታይ እዩ እዚ ሰብ ዝርሕቕ ዘሎ? ስለምንታይ እዩ ዝግለል ዘሎ? ስለምንታይ እዩ ክተብዕ ዘይከኣለ ኢልና ሽግሩ ተረዲእና እንድሕር ዘየቕሪብናዮ ክንርድኣሉ ይንኽእልን ኢና ማለት እዩ። ስለዚ ጳውሎስ ብጣዕሚ ዝጽዕር ዝነበረ ንመን እዩ እንድሕር ኢልኩም፣ ሓደ ካብ ትምኒት ጉብዝና ህደም ይብሎ፣ እንደገና ካብ ዕላል ኣንስቲ ርሓቕ ይብሎ፣ ሓደ እኳ ንእስነትካ ከዓ ኣይንዓቃ ይብሎ። እንደገና ድማ ንስኻ ግና ንትምህርተይ ነዝን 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 ከኣ ስዒብካ ኢኻ እንዳበለ ከኣ ኣብ ሽግሩ ግዜ ከኣ ብጽቡቕ ነገር ከም ዝኾነ ኢና ንርኢ። ቲቶ ግን ረእይዎ። ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ፣ ኣብ ከተማታትን ሽማግለታትን ክትሸይም፣ በዚ ምኽንያት እዚ ኣብ ቄጥረስ ዝሓደግኩኻ ኢልዎ። ምዕራፍ 1። ሕጂ ንቲቶስ እንታይ እዩ ዝብሎ ዘሎ? ሓላፍነት እዩ ዝህቦ ንቲቶስ። ተረዲኹምኒ? ንቲቶስ እንታይ እዩ ዝገብሮ ዘሎ? ኣገልገልቲ እንታይ ክገብር? ክሸይም። ከምዚ ክትገብር፣ ነቲ ዓቢ ነቲ ንእሽተይ እንዳበለ። ሕጂ ብዙሕ ግዜ እንታይ ኣይንሪኦን ኢና? ጳውሎስ ንቲቶስ ካብ ትምኒት ጉብዝና ህደም፣ ካብ ከምዚ ኹን፣ ካብ ንእስነትካ ኣይንዓቃ፣ ገለ ዝባል ምኽርታት ትረኽቡ? ኣይትረኽቡን ኢኹም። ስለምንታይ? ስለምንታይ? ኣሕዋተይ፣ ካብ ጢሞቴዎስ ንላዕሊ ቲቶስ ማቹርድ ነይሩ። ስፕሪቹዋል ነገር። ግልጺ ድዩ? ንምንታይ? ብደገፍ፣ ብምኽሪ፣ ብክስታይ ዝተሓዝ ከይኮነ፣ እንታይ እዩ ዝህቦ? ሓላፍነት። ሕጂ ናይ ጢሞቴዎስ ምኽሪ ንዓና ትምህርትና እዮም። ሕጂ ኣገልጋሊ እንታይ ከጽንዕ ኣለዎ? ጢሞቴዎስ ከጽንዕ ኣለዎ። ምኽንያቱም ኣብኡ በቲ ናቱ ኩነታት ጳውሎስ ብዙሕ እንታይ ስለ ዝገበረ፣ ስለ ዝመኸረ፣ እቲ ምኽሪ ስጋዕ ሕጂ እንታይ ንገብሮ ኣለና? ንጥቀመሉ። ቲቶ ግን ክትርእይዎ ከለኹም ከመይ ገይሩ ኣገልገልቲ ከም ዝሸይም፣ ንበዓል መን ከም ዝሸይም፣ እንታይ ክገብር ከም ዘለዎ፣ ኣበይ ከእቱ ከም ዘለዎ እዩ ዝነግረና። ስለዚ በዚ ነገር እዚ ተጠንቂቕና ክንርዳእ ይግባእ። እምበኣር ኣብቲ ሕብረት ከኣ ዝተፈላለዩ ሰባት ስለ ዝመጹ በዚ ነገር እዚ ጽቡቕ እዩ። ሕጂ ናብ ፖይንተይ ክኣቱ እየ። ቅልጥፍ ቅልጥፍ ኢለ ክኸይድ እየ፣ ምእንቲ ግዜ ከይሕዘኩም። ዓንተወይ ሓወይሲ ሕብረት ኢልኩም፣ እዚ ሕብረት መስሪትኩም ኣለኹም። ደሓር ቪዥን ኣለና፣ ድሕሪ ክንደይ ዓመት ከ እንታይ ክኸውን ኣለዎ? ምሽ? ክንደይ ክኸውን ኣለዎ? ክበዝሕ ኣለዎ። ሕጂ ክበዝሕ እንድሕር ኮይኑ፣ ኮንክሪት ዝኾነ መሰረት ነጥቢ ክህልወኩም ኣለዎ። ሕጂ ክህልወኩም ይኽእል ይፈልጥን፣ ግን ንዝኾነ ነገር ዘኺዶ፣ ሕጂ ሕብረት ናትናሲ ናይ መናእሰያትሲ ኣብ ሓደ እዋን ብጣዕሚ ዝዓመረሉ ዘመን ነይሩ። ተረዲኹም? ከምዚ ሕጂ ትርእይዎ ኣይኮንኩምን። ዓሚሩ። ስለዚ ናይ ሕብረት መናእሰያት ቀልጢፉ ላዕሊ ክኸይድን ቀልጢፉ ታሕቲ ክወርድን ግዜ ይወስደሉን እዩ። ክትፈልጥዎ ዘለኩም። ባግ ኢሉ ከም ሓዊ ክትስእ ይኽእል እዩ። ህልም ኢሉ ከኣ እንታይ ክኸውን እዩ? ክጠፍእ ይኽእል እዩ። እቲ ቀንዲ ሽግር ከኣ ኮንፍሊክት እዩ። ተረዲኹምኒ? ስለዚ እዚ ነገር እዚ ከመይ ጌርካ ጋይድ ጌርካ ትኸይድ፣ ንወለዶ እንዳበልካ፣ ንሕና ጀሚርናዮ ኣለና፣ ቀጻሊ ናይ ከለን፣ ናይ ሽቱትጋርት፣ ናይ ፍራንክፈርት ሕብረት ከመይ ገይሩ ይቕጽል ንዝብል ግን ገለገለ ፖይንት ከሪአኩም ክፍትን እየ። ሕጂ ንጢሞቴዎስ ዝመኸሮ እዩ እዚ፣ ንስኻ ግና ንትምህርተይን ንንብረተይን ንፍቓደይን ንእምነተይን ንዓቕለይን ንትዕግስተይን ፍቕረይን ኣጸቢቕካ ሰዓብካ ኢልዎ እዩ። ንስኻ ግና እንመን ከም ተምሃርካ ፈሊጥካ እንዳበለ ብዙሕ ምኽሪ ከም ዝመኸሮ እዩ። እዚ ኣየድልን እዩ። ግን እዚኦም ነገራት እዚኦም ኣገደስቲ እዮም። እንታይ እንታይ የድልየኩም? ቪዥን፣ ሚሽን ኤንድ ቫልዩስ። እዚኦም ሰለስቲኦም ነገራት ኮንክሪት ጌርኩም እንድሕር ደኣ ኣንከር ነቲ ናይ መንእሰይ ሕብረት ዘየትሒዝኩሞ፣ ከምዚ ሕጂ ንሕና ሓበሻ እንታይ ኣለና መስለኩም? ሕብረት ንግበር ንብል፣ ሕብረት ንፈቱ ኢና። ምኽንያቱም ብተፈጥሮና ናይ ሕብረት ሰባት ኢና። ሕጂ ሕብረት ስለ ንፈቱ፣ ሕብረት ንምግባር ዋላ ሰበብ ጌርና ኢና። ምኽንያቱም ክንዓቢ ከለና ካብ ጸበል ጀሚርካ፣ ካብ ገለ ጀሚርካ ሰበብ እንዳገበራ ኣደታትና ክራኸባ ኢና ንፈልጥ። ስለዚ እንታይ ኢና ንፈቱ ማለት እዩ? ሕብረት ንፈቱ ኢና። ግን ሕብረት ከይዱ ከይዱ መጨረሻ እንታይ ይኸውን መስለኩም? ብቀይዲ፣ ብስርዓት፣ በገባብ እንድሕር ዘይተታሒዙ ቀጻልነት ንኽህልዎ የሸግር እዩ። ሓደ ገዛ ጽቡቕ ህንጻ ክቕጽል እንድሕር ኮይኑ፣ 10 ሽቶክ ንላዕሊ ክትገብሮ እንድሕር ደሊኻ፣ እንታይ ክትገብር ኣለካ ማለት እዩ? መጀመርያ ክትዕርዮ ዘለካ ኣበይ እዩ? መሰረት ኢኻ ትዕሪ ማለት እዩ። መሰረት እንድሕር ኩዒትካ፣ ጽቡቕ ጌርካ እንድሕር ኩዒትካ እሞ፣ ጽቡቕ ጌርካ እንድሕር ሒዝካ፣ ሓደ ቀጻላይ ምዃኑ፣ ዘተኣማምን ምዃኑ እቲ መሰረት ተኣማሚንካ ኣለኻ። ካልኣይ ከኣ ደርብታት እንዳቐጸልካ ከም ትኸይድ ከኣ እንታይ ክትገብር ኢኻ ማለት እዩ? ክትተኣማመን ኢኻ። ስለዚ እዚ ኣገዳሲ እዩ ማለት እዩ። ክንቅጽል ኢና። እምበኣር እዚ እንድሕር ርኢና፣ ራእይ እንታይ እዩ ራእይ? ሕጂ ራእይ እንድሕር እቲ ራእይ ሰባት ዘይተማቒሎሞ፣ ተረዲኹምኒ? እቲ ራእይ ቪዥን ናብ ነፍሲ ወከፍ እንድሕር ዘይተኻፋፊሉ እንታይ ኣይከውንን እዩ? ዝኾነ ራእይ ክቕጽል ኣይክእል። ስለዚ ክነብሎ ኣለና። ካብቲ ዝተቐበልናዮ ጸጋ ዝተላዕለ ንኣምላኽ እናምለኽና ብፍቕሪ ክርስቶስ ንሓድሕድና ተተሓሒዝና ወንጌል ንኹሉ ሰብ ክንበጽሕን ብኣካልን ብኣእምሮን ብመንፈስ ናይ ኣምላኽ ሓሳብ ብምዕጣቕን ንዕዮ ዓቢ ተልእኾ ክንዓዪ ሰባት ምውዳብ። ሕጂ ፎር ኤግዛምፕል የምጽኤልኩም እዚ። ሕጂ እዚ ናትና ናይ መናእሰይ ዝነበረ ካብኡታት ዝሓዝክዎ እዩ። ምኽንያቱም ሕጂ እንታይ ክገብር ደልየ ከም ፖይንት። ሕጂ ቪዥንኩም እንታይ እዩ እንድሕር ኢለኩም፣ ራእይ ኣለኩም? ኦኬ። ራእይኹም እንታይ እዩ እንድሕር ኢለ ሓቲተኩም፣ እንታይ ክትብሉኒ ኣለኩም? ብጭቡጥ ክትነግሩኒ ክትክእሉ ኣለኩም። ሕጂ ናይዚ ናይ መንእሰይ ሕብረት ሕጂ ኣነ ጽሒፈዮ ዘለኹ፣ ራእይ ክብሎ ከለኹ፣ ቪዥን ክብል ከለኹ እንታይ እዩ እንድሕር ኢልና፣ ካብቲ ዝተቐበልናዮ ጸጋ ዝተላዕለ ንምንታይ ንተኣኻኸብ? እንታይ እዩ ራእይና እንድሕር ኢልኩም፣ ካብቲ ዝተቐበልናዮ ጸጋ ዝተላዕለ ንኣምላኽ እናምለኽና ብፍቕሪ ክርስቶስ ንሓድሕድና ተተሓሒዝና ወንጌል ንኹሉ ሰብ ክነብጽሕ ብኣካል፣ ብኣእምሮ፣ ብመንፈስ ናይ ኣምላኽ ሓሳብ ብምዕጣቕን ንዕዮ ዓቢ ተልእኾ ክንዓይን ሰባት ምውዳብ ማለት ከምቲ ዓንተወይ ዝበልኩሞ ከምዚ እዩ። ሕጂ እንታይ ኣትሒዝናዮ ኣለና መስለኩም? እቲ ሓሳብ ንስኻ ዝበልካዮ እዩ። ግን እንታይ ኢና ንገብሮ ዘለና? ነቲ ኣካል ክዳን ንኸድሮ ኣለና። ነቲ ስከሌተን እንታይ ንገብሮ ኣለና? ዝጭበጥ። ሽዑ እንታይ ኢና ንኸውን? ኣይነብልን። ኩሉ ቪዥኑ ምስ ፈለጠ ነቲ ዓላማ እንታይ የውሕደልካ እንድሕር ኢልካ፣ ኮንፍሊክት የውሕደልካ። ስለምንታይ? ራእይና እዚ ስለ ዝኾነ፣ ሓሳብና እዚ ስለ ዝኾነ ኢልካ ነንሕድሕድካ ትረዳዳእ። ኣብ ነፍሲ ወከፍ ከኣ ራእዩ እንታይ ምዃኑ ዳርጋ ብቓሉ ነዚኣ ክፈልጥ ክኽእል ኣለዎ። ኣብ ሓሳቡ ክሕዛ ኣለዎ። ኣብ ልቡ ክትኣቱ ኣለዋ። ንምንታይ? ራእዩ ስለ ዝኾነ። ከምዚ ማለት እቲ ራእይኹም ናትኩም ክህልወኩም ይኽእል እዩ። ኣነ ሕጂ ከም ነጥቢ እየ ኣምጺኤልኩም ዘለኹ። እምበኣር እዚ እንድሕር ደኣ ተራእዩና ሚሽን ክህልወና ኣለዎ። ሕጂ ቪዥን ኢለ ኣለኹ። ሰከንድ እንታይ ዘለና ሕጂ? ሚሽን፣ ተልእኾ። ተልእኾ ክህልዎ ሓደ ሕብረት፣ ሓደ ዝተመስረተ ነገር እንታይ ክህልዎ ኣለዎ? ተልእኾ። እንታይ እዩ ተልእኾ? ቀዳማይ፣ ብሓቅን ብመንፈስን ንኣምላኽ ምምላኽ ክንክእል፣ ሓቂ ዝኾነ ቃል ኣምላኽ ምምሃር። እዚ ኣምልኾ ኣብቲ መንእሰይ፣ ይቕሬታ፣ መንእሰይ ዕለታዊ ህይወቱን ናብርኡን ተግባራዊ ክኸውን ምትጋህ። ሕጂ እቲ ሓደ እዩ ማለት እዩ። እቲ ካልኣይ፣ ኣብቲ ሕብረት ሓደ እኳ ዝተረስዐ ክሳዕ ዘይህሉ፣ መንእሰይ ንሓድሕዶም ብፍቕሪ ክተሓሓዙ፣ ክፋተዉ፣ ክተሓላለዩን ኩነታት ምጥዕዓም። ግልጺ ድዩ? ሕጂ እንታይ እንዳገበርኩ ቀጽል ኣለኹ? እንታይ እየ ዝገልጸልኩም ዘለኹ? ሚሽን። ኣብ ምንታይ ኢና ዘለና? ሚሽን። ሰለስተ ነገር ሓደ ሕብረት ክቐውም ድሕር ኮይኑ እንታይ ክህልዎ ኣለዎ? ሰለስተ ኣንከር። ኣይኮነን ድዩ? ቪዥን፣ ሚሽን and ቫልዩስ። ተረዲእኩምኒ? በዞም ሰለስተ ኣንከር እንድሕር ዘይቆይሙ፣ ክትገልጽዎ እንድሕር ዘይክኢልኩም፣ ንሰባት ክትዛረቡ ከለኹም ከኣ እዝን እዝን እዩ ኢልኩም እንድሕር ዘይኢልኩማ፣ ሕብረት ክትገብሩ ትኽእሉ ኢኹም፣ ግን እቲ መሰረቱ ድልዱል ኣይኮነን ማለት እዩ። ስለዚ ንምንታይ እየ ዝዛረብ ዘለኹ እንድሕር ኢልኩምኒ፣ ቀጻሊ ዝኾነ መሰረት ክህልወኩም፣ ቀጻሊ ዝኾነ ሕብረት ክትገብሩ፣ ድልዱል ዝኾነ ሕብረት ጌርኩም ካብ ወለዶ ናብ ወለዶ እንዳሓለፈ ካልኦት እውን ተረኪቦሞ ክኸዱ ዝኽእሉ ሓያል ሕብረት ክቐውም ድሕር ኮይኑ ኣቃውምኡ ብትኽክል ክኸውን ኣለዎ። ሰለስተ፣ ወንጌል ንመንእሰይ ቀጻልን ዘላቕን ብዝኾነ መገዲ እንታይ ምግባር? ምብጻሕ። ኣንተ እውን ትጠቕሶ ነርካ። ሕጂ እዚኦም ነገራት እዚኦም እንታይ ኢና ነትሕዞም ዘለና ሕጂ እንድሕር ኢልኩም፣ ስትራክቸር ኢና ነትሕዞም ዘለና፣ ቅርጺ ኢና ነትሕዞም ዘለና። ምኽንያቱም ዓላማናን እንታይናን ክንፈልጥ ምእንቲ፣ መገድናን ምእንቲ ክንፈልጥ። ራብዓይ ከምዚ ይብል፣ ኢድ ኣምላኽ ብብርቱዕ ሓይላ ኣብ መንእሰይ ይኹን ካልኦት የሕዋተን ክትንቀሳቐስ፣ እቲ መንእሰይ እዚ ሕብረት እዚ ብጽንዓት ክጽሊ ምብርታዕ። ሕጂ እቲ ዝበርትዐ ሪቫይቫል ክትስእ እንድሕር ኮይኑ መንእሰይ ምኽንያት ናይ ምንታይ? ናይ ሪቫይቫል። ሕጂ ቤተ ክርስቲያን ብዙሕ ግዜ ዝተስአ ሪቫይቫል ብመንእሰይ ወይ ከዓ ብኳየር እዩ። ሕጂ ዓቢ ሪቫይቫል እንድሕር ክትስእ ኮይኑ ከዓ እንታይ እዩ? ቀጻሊ ሓይሊ ኣምላኽ ምድላይ፣ ቀጻሊ ኢድ ኣምላኽ ምድላይ፣ ቀጻሊ ጽምኣት ኣምላኽ እንድሕር ኣሎ ኣብ ውሽጥኹም እንታይ እዩ ክኸውን ዘለዎ? ብሕብረት ጥራሕ ከይኮነ ለውጢ ዝመጽእ ስፒሪቹዋል ሪቫይቫል እውን ብምንቅስቃስ እንታይ ክመጽእ ይኽእል እዩ ማለት እዩ። ስለዚ ነዚ ሓላፍነት እውን ወሲድኩም ኣብቲ ራብዓይ ከዓ ንስኻትኩም እውን ነዚ ጽዒትኩም ክትቅጽሉ ማለት እዩ። ፋስቲንግ ዘድሊ እንድሕር ኮይኑ ጾም ጸሎት ትሕዙ፣ ተፈላለየ ነገር። ሕጂ ኣብ ኣዲስ ኣበባ ኣብ ዝነበርኩሉ ግዜ፣ ኣብ ኣዲስ ኣበባ ኣብ ዝነበርኩሉ እዋን ድብቅ ጦር ዝበሃል ነይሩ። መንእሰዮም እንታይ ዝበሃል እዩ? ድብቅ ጦር። ኣበይ ከም ዘለዉ ይትፈልጥዎም ኢኹም፣ ኣበይ ከም ዝነብሩ ይትፈልጥዎም ኢኹም። ግን እንታይ ይገብሩ? በርባዕቲኡ ኣቕጣጫ ንነዊሕ ኣዋርሕ ጾም ጸሎት እንዳሓዙ እንዳጸለዩ ብትግሃት ይጽልዩ። እንታይ ንኽለዓል እዩ? ሪቫይቫል። ሽዑ እንታይ ተሲኡ? ኣብተን ኣብያተ ክርስቲያናት ሓዊ ስቕ ኢልካስ ኣጋንንቲ ክወፁ ጀሚሮም፣ ነፍሳት ክድሕና ጀሚረን። ብሓንሳእ ነቲ ከተማስ መንፈሳዊ ነገር እንታይ ገይርዎ ማለት እዩ? ኣዕለቕሊቕዎ። ሕጂ ከም ሪቫይቫል ገይሩ ለውጢ ዘምጽእ ነገር የለን። ከም ሪቫይቫል ገይሩ ስፒሪቹዋል ለውጢ ዘምጽእ ነገር የለን። መንፈሳዊ ነገር ለውጢ ናይ ምድርና፣ ለውጢ ናይ ሃገርና፣ ለውጢ ናይ ቤተ ክርስቲያን። ሰብ ንዓ ጸሊልካ ጎቲትካዮ ክጽሊ ይክእልን እዩ። ግን መንፈስ ቅዱስ ምስ ተንከፎ ግን እንታይ ይኸውን ማለት እዩ? ይጽሊ። ስለዚ ስፒሪቹዋል ታችንግ ዝመጽእ፣ መንፈሳዊ ምንቅስቃስ ክመጽእ ዝኽእል ሪቫይቫል ክህሉ ከሎ እዩ። ንቐጽል። ኦኬ። ሓምሻይ፣ መናእሰይ ከምቲ መንፈሳዊ ዕቤት ደረጃ ብዘድልዮም ዝኾነ ነገር ንክርስቶስ ክመስሉን ናብ ምልኣት ብጽሕና ክበጽሑን ከዓ ምሕጋዝ። ሕጂ እቲ ደረጃ ክርስትና እንታይ ይኸውን እዩ ማለት እዩ? ይፈላለ። ተረዲኹምኒ? ገሊኡ ሕጂ መንፈሳዊ ነገር ክትነግሮ ደስ ይብለካ፣ ገሊኡ ኸዓ ዕላል ደስ ይብሎ፣ ሕብረት ደስ ይብሎ፣ ገሊኡ ንቓል ኣምላኽ ዘለዎ ሸውሃት ውሑድ እዩ፣ ገሊኡ ጸሎት ህይወት 10 ደቂቕ ክጽሊ ኣይክእልን እዩ፣ ገሊኡ ሕጂ ይፈላለ ስለ ዝኾነ ነዚ ነገር እዚ ኸዓ ናብ ምልኣት ብጽሕና ናይ ምምጻእ ከዓ ኣብ ነንሕድሕድና ከዓ ኣገዳሲ እዩ ማለት እዩ። ስለዚ እዚ ከዓ እቲ ኣብ ውሽጢ እቲ ሕብረት ክግበር ዘለዎ እዩ ማለት እዩ። እግዚኣብሔር ኣምላኽና ይመስገን። ሻድሻይ፣ ከም ኣብ ሊብያ፣ ኢትዮጵያ፣ ሱዳን ኣብ ሽግር ዘለዉ መናእሰይ ርክብ ምፍጣርን ከም ዓቕሚ እቲ ሕብረት ከዓ ኣድላዪ ሓገዝ ምትሕግጋዝን። ሕጂ መንእሰይ ምስ ምንታይ ክትተሓሓዝ ኣለዎ ማለት እዩ? ምስቲ መንእሰይ። ሕጂ ኣነ ብዝሓለፈ ግዜ ኣብ ኢትዮጵያን ኣብቲ ከባብን ብዛዕባ ሓገዝ ሪሰርች ይገብር ነይረ። ሕጂ ኣብ ከባቢ ጎንደር ዘለዉ ኤርትራውያን መናእሰይ እዚኦም ትርእይዎም ዘለኹም መናእሰይ ቆልዑ እንታይ ይበልዑ ኣለዉ መስለኩም? ሕጂ ስብቆ እዮም ዝሰትዩ። ቁርሶም ስብቆ እዩ፣ ምስሖም ስብቆ እዩ፣ ድራሮም ስብቆ እዩ። ንምንታይ እንድሕር ኢልኩምኒ፣ እቲ ናይ ብUNCHRD ዝበሃል ብUN ዝግበር ዝነበረ ሓገዝ ስለ ዝተቋረጸ፣ ሕጂ ገንዘብ እንዳተዋጽአ ፋፋ ዝመስል ነገር ይለኣኸሎም። ካብ ኣዲስ ኣበባ እንዳተገዝአ፣ እቲ ካብ ኣዲስ ኣበባ ዝተገዝአ ነገር ከዓ ንኹሎም ክባጻሕ ስለ ዘይክእል ከም ፋፋ ዓይነት እዩ፣ የፍልሕዎ፣ ከም ስብቆ ገይሮም ከዓ ይሰትይዎ ማለት እዩ። ሕጂ እንድሕር ኣብዚ ትጉሕፎ መግቢ ብዙሕ ኮይኑ እሞ ትበልዖ መግቢ ከዓ ብዙሕ ነገር እንዳሃለወካ፣ ናይ ሓንቲ ካፌ ትሰትያ ሻሂ ክንደይ ነገር ክትገብር ከም ትኽእል እንድሕር ደኣ ተረዲኡካ፣ ኣብዚ ጥራሕ ሕብረት ምግባርካ ጥራይ ኣኻሊ ኣይኮነን። ልብኹም ከዓ ነቲ መንእሰይ፣ ብፍላይ መንእሰይ ንመንእሰይ፣ ተረዲኹም? ነቶም መንእሰያት ከመይ ትሕግዝዎም? ኣዲስ ኣበባ ሕጂ ብጣዕሚ ብዙሕ መንእሰይ እዩ። እንታይ ይብልዎም መስለኩም? እንታይ እዮም ትበሃል እዛ ሜንካዕ ትበሃል ትፈልጥዋ ዲኹም? ዑፍ ዘላ? እወ፣ ሕጂ እሳ መዓስ እያ ትወፅእ? ምሸት። ሕጂ ኤርትራውያን ኣብ በዓል ሎቡ ኣብቲ ቦታ ናታቶም ድሕሪኹሞም ቀትሪ ትርእይዎም ኢኹም። እዚ ኩሉ መንእሰይ ቀትሪ ለጥ ኢሉ ይውዕል። ምሸት ቢርኡ ሒዙ፣ ገልኡ ሒዙ፣ ኣሃ፣ ምሸት ናይ ኤርትራውያን ፐሬድ እዮም ይብልዎ። ተረዲኹም? ምሸት ናይ መን እዩ? ናዚ በቃ ክስታይ ዝብለሉ እዩ። ዋይ፣ ሕጂ እንታይ እየ ክብለኩም ኢለሲ፣ ሓላፍነት ክስማዓና ኣለዎ። ንሕና ጥራሕ ከይኮንና ነቲ መንእሰይ ከ ጽባሕ እኮ መጺኡ ብዚ እሱ እዩ ንዕኹም ክተገልግልዎ። ስለዚ ነዚ እውን ቪዥን ክህልወኩም ይግባእ እዩ። ገለ ገለ ቁሩብ ክገድፈልኩም ኢለ እየ። ኣብ መወዳእታ እቲ መንእሰይ በብግዜኡ ዝለዓሉ ጉዳያት ናይ ምኽሪ ኣገልግሎት ምሃብ። ሕጂ ብዚ ኸዓ ወሳኒ እዩ። ካውንስሊንግ። ተረዲኹምኒ? ካውንስሊንግ ኣብ መንጎ ዝፍጠር ጸገማት፣ ከምዚ ክስታያት ገለገለ ሰባት ኣለዉ፣ ይኮነ እንድዩ? መንእሰይ እንታይ እዩ ዘጥቅዖ? እንታይ የጥቅዖ? ሓደ ንወልፊ ዝተጋለጸ እዩ። ንወልፊ ጥራሕ ኣይኮነን፣ ንፍቕሪ እውን ዝተጋለጸ እዩ። ኣይኮነ እንድዩ? ቲኔጀር ኮይኑ፣ ፍቕሪ ሒዙኒ ኣሎ ኢሉ ሰብ እኮ መስተ መርዚ ዝሰተያ እኮ መብዛሕትኤን እንታይ እዩ? ቲኔጀር ኣይኮነን። ሕጂ እንታይ ኢኻ ክትገብር ዘለካ ኣብዚ? ከመይ ጌርካ ኢኻ ትርድኣሉ? ከመይ ጌርካ ኢኻ ካውንስል ትገብሮ? ከመይ ጌርካ ኢኻ ብምኽሪ ኣሊኻ እዚኣ ግዜ እንድሕር ኣሕሊፍካዮ ጽባሕ ዝጠቅም ሰብ ዝኸውን? ሕጂ እንታይ ሓላፍነት ኣለኩም እንድሕር ኢልኩም፣ ሰባት ተረዲእኩም፣ ናይ ብሓቂ ተረዲእኩም፣ ብምኽሪ መኺርኩም፣ ንሰባት ምቕናዕ ምኽኣል እቲ ዝዓበየ ስራሕኩም። ኣብዚ ኸዓ እንታይ ክህልውኩም ኣለዎም? መኸርቲ፣ ብፍላይ ካውንስለርስ ኣብ ማእከልኩም ኣገደስቲ ካውንስለርስ ክህልዉ ይግባእ። ካብ ብዙሕ ሽግርኩም ተውፅዎም። ናይ 10 ደቂቕ ምኽሪ ህይወቱ ክተድሕኖ ትኽእል እያ፣ ህይወቱ ክተትርፎ ትኽእል እያ። ስለዚ በዚ ነገር እዚ እንተተዳለወ ዝሓሸ እዩ ዝብል ነጥቢ ኣለኒ። ሻሙናይ፣ እቲ መንእሰይ እዋናዊ ኣብ ዝኾኑ ዛዕባ፣ ሕጂ፣ ንመንፈሳዊ ኮነ ንስነ ልቦና ኮነ ንዕቤት ጠቓሚ ዝኾኑ ትምህርትታት ኣገልገልቲ እንዳዓደመ ፍልጠት ክህልዎ ወርክሾፕ ኣዳሊኻ ክዘራረብ ምግባር። ሕጂ ዓንተወይ ሓወይ ይብል ነይሩ፣ ናይ ጌጋ ትምህርቲ ኢሉ። ኣይኮነን ድዩ? ሕጂ ናይ ጌጋ ትምህርቲ፣ "We are God" ዝብሉ ሰባት ምሽ ተሲኦም ነይሮም ዝሓለፈ ግዜ? ኦኬ፣ ንሕና ኣምላኽ ኢና ኢሎም። ስለዚ ነዚ ነገር እዚ ኣምላኽ ከም ዘይኮኑ ብትኽክል ነቲ መንእሰይ ክርድኦ እንድሕር ኮይኑ፣ እንታይ ኢኻ ተዳልወሉ? እዋናዊ ዝኾነ፣ ኣብቲ እዋናዊ ነገር ትምህርቲ ኣዳሊኻ፣ ንዕኡ ዝኸውን ፈውሲ፣ ሽዑ ኸዓ ወርክሾፕ ጌርካ ኸዓ ነንሕድካ ዲስካስ ጌርካ ኸዓ፣ እዚ ማለት እዚ እዩ፣ እዚ ማለት እዚ እዩ ኢልካ ኣብ ቦትኡ፣ ቦትኡ፣ ቦትኡ እንድሕር ኣቐሚጥካዮ፣ እንታይ ጌርካሉ ኣለኻ ማለት እዩ? ሶሉሽን ሂብካዮ ኣለኻ፣ መፍትሒ ጌርካሉ ኣለኻ። ስለዚ ቅዱሳን ኣሕዋተይ፣ ሕብረት መንእሰይ ክትብሉ ከለኹም፣ መንእሰይ ጥራሕ ከይኮነ፣ በዚኦም ክብል ክትሓዝ ክኽእል ኣለዎ። ስለዚ ሕጂ ናብ እንታይ ተሪፉና? እንታይ ከይደ ኣለዉ? እሞ ምሳይ ኣለኹም። መንእሰይ፣ ወው! እንታይ ኢለኩም መጀመርያ? ብዛዕባ ምንታይ ተዛሪበ መጀመርያ? ቪዥን ተዛሪበ። ካልኣይ እንታይ ተዛሪበ? ሚሽን ተዛሪበ። ሕጂ ብዛዕባ ምንታይ እዛረብ ዘለኹ? ቫልዩ። ብክንደይ ኣንከር ክትሓዝ ኣለዎ ኢለኩም? ብሰለስተ ነገር ኣዝዩ ክትሓዝ ኣለዎ። ሓደ ሕብረት ትኽክል ክቐውም እንድሕር ደኣ ኮይኑ፣ መሰረት ሒዙ ክኸይድ እንድሕር ደኣ ኮይኑ፣ እዚኦም እንድሕር ኣለዎ፣ ብትኽክል ንኽትዛረብ ይኹን፣ ንኽተቐምጥ ይኹን፣ ሕብረትካ ክትነግር ይኹን፣ ንሰባት ናባኻ ክተምጾም ይኹን፣ እዚኦም ተዓጢቕካ ኢኻ ክትከይድ ዘለካ። እምበኣር፣ ቀልጥፍ ቅልጥፍ ኢለ እቶም ቫልዩስ ክንሪኦም። ላዕለዋይ በዓል ስልጣን ዝኾነ ቃል ኣምላኽ ንግዛእ። ኣሜን? ኣሜን? መንእሰይ ንመን ይግዛእ? ንቃል ኣምላኽ። ላዕለዋይ በዓል ስልጣን መን እዩ? ቃል ኣምላኽ እዩ። ስለዚ እዚ እቲ ሓደ ቫልዩ ናትና እዩ። ዝኾነ ነገር ንዓይ ብቃል ኣምላኽ ሰብ ክረትዓኒ ኣለዎ። ምኽንያቱ ብቃል ኣምላኽ እንታይ ስለ ዝኾነ? በዓል ስልጣን ስለ ዝኾነ። እዚ ስለምንታይ ትገብር እንድሕር ኢሉካ ሰብ፣ ብምግባርካ ቃል ኣምላኽ ደጊፉ እንድሕር ተዛሪቡካ፣ እንታይ ገይሩካ ኣሎ ማለት እዩ? ረቲዑካ ኣሎ። ስለዚ ኩላትና ሓደ ዝገብረናን ላዕለዋይ ቫልዩ ናትና ቃል ኣምላኽ ምግዛእና እዩ። ኦኬ፣ ካልኣይ፣ ኣምላኽ ፍቕሪ ክርስቶስ ከም ዘፍቀረና ብምፍላጥ ብፍቕሪ ንመላለስ። ኣይኮነን ድዩ? ሕጂ እዚኦም ቶም ቫልዩ እዮም። ሓደ ንቃል ኣምላኽ ንግዛእ፣ እቲ ካልኣይ ከኣ እንታይ ክንከውን ኣለና ማለት እዩ? ብፍቕሪ ከኣ ንመላለስ። እዚኦም ኣገደስቲ እዮም። ምኽንያቱም ሕጂ መንእሰይ ዓቕሊ ስለ ዘይብሉ ጥቕስታት ክድርድረልኩም ኣይክእልን እየ፣ ብዙሕ ነገር ምስ ነገርኩኹም። ግን እቶም ኮርኮር፣ እቶም ፖይንት ፖይንት ጥራሕ እየ፣ እቶም ኣርእስቲ ጥራሕ እየ ክዛረበኩም ደልየ ዘለኹ። ሳልሳይ፣ ብግልና ኮነ ብሕብረት ኣብዚ ሕብረት ንገብሮ ስርሓት ኣብ ቅድሚ ኣምላኽ ኮነ ኣብ ጥቓና ኣብ ዘለዉ መንእሰያት ተሓታትነት ኣሎና። ከም ደቂ ብርሃን ስራሕና ኩሉ ብግልጺ ክንገብር ክንጽዕር ኢና። ስለዚ ኩሉ እንገብሮ እቲ ፍረ ብርሃንሲ እንዳመርመርና እቲ ጽቡቕ ነገር ክንገብር ኤፌሶን እውን መኽረና እዩ። ስለዚ ግልጽነት፣ ተሓታትነት፣ ትራንስፓረንሲ ማለት ከም ምስትያት ትረአ ማለት እዩ። ሕጂ ዋላ እዚ ሕብረት እዚ ሲ፣ ዋእ፣ እንታይ ደኣ ኢኹም ድሕር ኢልኩም፣ ስለምንታይ እዚ ትገብሩ ኣለኹም ክትበሃሉ ከለኹም ሲ፣ ኣብ ነንሕድሕድኩም እንታይ ክኸውን ኣለዎ ማለት እዩ? ግልጽነት ክህሉ ከሎ፣ ነቲ ሓደ ነቲ ኮንፍሊክት የውሕዶ፣ ካልኣይ ቀጻሊ ንክኸውን ይገብሮ። እዚ ኸኣ እቲ ሓደ ኮር፣ እቲ ቫልዩ እዩ። ምኽንያቱም ገለገለ ግዜ እንታይ ገድሽካ፣ እቲ ካልእ ሚስጥር እቲ ናይቲ ጉዳይ ዝፈልጥ፣ እቲ ሓደ ግን ዝተገለለ እንድሕር ኮይኑ፣ እቲ ሕብረት ብጽቡቕ ክኸይድ ኣይክእልን። ኦኬ፣ ፎርዝ። ኦኬ። ሓንሳእ ጽበ፣ 1 ሚኒት። 1 ሚኒት። ኦኬ። ራብዓይ፣ ንስራሕ ዘሎና ኣኽብሮት እዩ። መንእሰይ እንታይ ዝደሊ መስለኩም? ሕጂ ኣንተ ወይ ዘይጠቐስኩልኩም፣ መንእሰይ ማለት ቦትኡ ዝደሊ እዩ። ቦትኡ ዝደሊ፣ ቦታኡ ዘይረኸበ ግን እንታይ ዝገብር? ንምንታይ መስለኩም ብዙሕ ግዜ ንጌጋ ትምህርቲ ዝቃላዕ? ንምንታይ መስለኩም ኣብ ዝኾነ ነገር ቀልጢፉ ኢዱ ዘእቱ? ምኽንያቱም መን እየ ኣነ ጽባሕ? ሕጂ ኣነ ቀደም እንታይ ንርኢ ነርና? ካብ ብንእሽተይ በቃ 50 ሳንቲም ነይሩ፣ ፊልም ኢና ንኣቱ። 50 ሳንቲም ሒዝና ፊልም ሽዑ ሎሚ ካራቲስት እንተሪኢኻ፣ መንእሰያት እንዲና ኣብ ገዛና ካራቲስት ክንከውን መከራና ንርኢ። ንጽባሒቱ ቦክሰኛ ንርኢ። ሽዑ ኸኣ ነዚ መንደቕ ከኣ ብቦክስ እንዳገበርና ኸኣ ንምንታይ ኢና እንድሕር ኢልኩም፣ እንታይ ንደሊ ኣለና? ቦታ ንደሊ ኣለና። ኣነሲ ቦክሰኛ ድየ? ኣነሲ ኣብ ምንታይ እዩ? ኢንጂነር ድየ? ዶክተር ድየ? ኣበይና እዩ ቦታይ? ስለዚ እንታይ ይገብር ማለት እዩ? ፊንደ ቦታ ይደሊ ማለት እዩ። ስለዚ ብጣዕሚ ክንጥንቀቕ ዘለና ኸኣ እንታይ እዩ? ትኽክለኛ ቦታና ምፍላጥ ጽቡቕ እዩ። ማለት ትኽክለኛ መንነትካ ፈሊጥካ መንገድኻ ራእይኻ ሒዝካ ምኻድ ከኣ ጽቡቕ እዩ። ጽሉል ዝዘርኦ ግራት ምዃን ከኣ ዘሕዝን እዩ። ጽሉል ከመይ እዩ ግራቱ እንድሕር ኢልኩም፣ ሎሚ እንጣጢዕ ይዘርኦ፣ ጽባሕከ ስርናይ፣ ብድሕሩ እንታይ ክበቁል እዩ ማለት እዩ? ሕጂ እንታይ ክኸውን ኣለና? ኩሉ ዝዘርኣልና እውን ክንከውን የብልናን። ንምንታይ እዩ መንእሰይ ዝጋለጽ እንድሕር ኢልኩምኒ፣ ቦትኡ ኣነሲ እዚ እየ፣ ኣነ ኢንጂነር እየ፣ ኣነ ዶክተር እየ፣ ኣነ ፓስተር እየ፣ ኣነ ከምዚ እየ ኢሉ ኣብ ትኽክለኛ ቦትኡ ገና እንታይ ዘይኮነ እዩ። ብፍላይ ኣብቲ መጀመርያ ጠጠው ስለ ዘይበለ እንታይ ይገብር ኣሎ ማለት እዩ? ፊንደን ይደሊ ስለ ዘሎ በዚ ይኣቱ፣ በዚ ይሪኦ፣ በዚ ይፍትሾ። ስለዚ ናብ ምንታይ ይጋለጽ ማለት እዩ? ናብ ሓደጋ ክጋለጽ ይኽእል። ስለዚ ብዙሕ ግዜ ኣብ ጌጋ ትምህርቲ ቀልጢፉ ህሩግ ዝብል መን እዩ? መንእሰይ። ብዙሕ ግዜ ቤተ ክርስቲያን ምስ ዝገንጸሉ ይኹን ንቤተ ክርስቲያን ንምግንጻል ድሕር ዘይብል መን እዩ? መንእሰይ። ስለምንታይ እንድሕር ኢልኩም፣ ሓደ ሓድሽ ነገር ደላያይ ስለ ዝኾነ። ስለዚ ኣብዚኣ ክንገልጻ ዘለና፣ ኣብ ዘመን ጳውሎስ ጀሚሩ እንታይ ነይሩ መስለኩም? ዘይሰርሕ እንታይ ይግበር ኢሉ? እንታይ ይብል? ስለዚ መንእሰይ ብምንም ተኣምር ንስራሕ እንታይ ክኸውን የብሉን? ህኩይ ክኸውን የብሉን። ጳውሎስ ጢሞቴዎስ ኣጸቢቑ ቀሚጥዎ እዩ። ስለዚ እንታይ እዩ? ክሰርሕ ክኽእል ኣለዎ። እንድሕር ብትኽክለኛ ናይ ጻዕሪ፣ ናይ ስራሕ ነገር ከኣ ኣብቲ ውሽጢ እንታይ ይጥዕሞ? ሓደ ሓደ ግዜ ሕብረት ክረክብ ከሎ፣ እቲ ርክብ ጥራሕ እንድሕር ኮይኑ፣ በቲ ካልእ ከኣ፣ በቲ ክጽዕሮ ዘለዎ እንድሕር ደኣ ክኾኖ ዘለዎ እንድሕር ጎዲሉ፣ ናይ መን ሓላፍነት እዩ? እቲ ሕብረት ቫልዩ ናይዚ ነገር እዚ ክህልዎ ኣለዎ። ነቲ ሰብ ናብ ጽቡቕ ነገር ናይ ምብጻሕ ነገር ማለት እዩ። ምኽንያቱም ኩሉ ግዜ መጨረሻ እንታይ እዩ ዘለና ማለት እዩ? ሳክሰስ እዩ። ኣይኮነን ድዩ? ኩላትኩም ሕጂ እዚኣ ትደልይዋ ኢኹም። ኣይኮነን ድዩ? ካባይ ጀሚርኩም። ኣብ መጨረሻ ከይድና ከይድናሲ እንታይ ክኾነልና ኢና ንደሊ? ሳክሰስ እዩ። ስለዚ ናብ ሳክሰስ ንክትበጽሕ ግን ትሓልፎም ነገር ኣሎ። መጀመርያ ቪዥን ክህልወካ ኣሎ። ከምኡ ሚሽን ክህልወካ ኣሎ። ስትራቴጂ ክተውፅእ ኣለካ። ደሓር ኢኻ ኣብቲ ትኽክለኛ ነገር ክትበጽሕ። እዚ ነገር እዚ ንክትበጽሕ ከኣ ብትኽክለኛ ዝመርሓካ ጋይድ ዝገብረካ የድሊ። ስለዚ እቲ ራብዓይ ቫልዩ እዚ እዩ። እቲ ሓሙሻይ፣ ስምዑ፣ ህይወት ብምንታይ ዝመልአት እያ መስለኩም? ብምርጫ ዝመልአት እያ። ብምርጫ። ሕጂ ንግሆ ተሲእኩም ትኽደንዎ ክዳን እንታይ ከም ትኽደኑ ሲ መሪጽኩም ዶ ይመረጽኩም ሎሚ? መሪጽኩም ዶ ይመረጽኩም? መሪጽኩም ፍሉጥ። ትበልዕዎ ቁርሲ ኸ? መሪጽኩም። ስለዚ እዚ ይሕሸኒ፣ ለኸየ ዶ ክበልዕ፣ ከምዚ ዶ ክበልዕ ኢልኩም መሪጽኩም መጺኹም ኣለኹም። ህይወት ብምንታይ ዝመልአት እያ? ብምርጫ ዝመልአት እያ። ድምር ናይ ምርጫ ግን ናብ ውጽኢት የምጽኣካ እዩ። እንታይ ማለት እየ? ሕጂ ኣስተብህሉለይ። ብዛዕባ እቲ ቀንጠመንጢ ምርጫ ጥራሕ ኣይኮንኩን ዝብለኩም ዘለኹ። ኣብ ህይወትካ ኩሉ ግዜ መንገድታት፣ በቃ ምርጫ ዝኾነ መንገዲ ክህልወካ እዩ። ተረዲኹምኒ? ሕጂ ኣብዚ ምርጫ እዚ ጌጋ ምርጫ እንድሕር መሪጽካ፣ ጌጋ መንገዲ እንድሕር መሪጽካ እንታይ ይገብረካ ማለት እዩ? ዋላ ሕጂ ክትምርዐዉ ከለኹም ሲ ምርጫ መጸልኩም። እ? ሰናይት ዶ ትሕሸካ ብርሀት? ኣይኮነን? ናይ መንእሰይ። ሽዑ ንስኻ ኣብ ልብኻ ምስ መጸ ክትውስን ናይ ግድን ድዩ? ሕጂ ወይ ትኽክለኛ ውሳኔ እንድሕር ወሲንካ ወይ ኣብታ ንእሽተይ መንግስተ ሰማያት ክትኣቱ ኢኻ፣ ወይ ናብታ ንእሽተይ ገሃነብ እሳት ክትኣቱ ኢኻ። ንምንታይ እንድሕር ኢልኩምኒ፣ ህይወት ብምንታይ እያ ዝተመልአት እያ? ብምርጫ። ብምርጫ። ብምርጫ እያ። ሕጂ ናትካ ትኽክለኛ ምርጫ ግን ናብ ምንታይ የምጽሓካ? ሳክሰስ። ኣብ ምንታይ የምጽኣካ? ኣብ ትኽክለኛ ነገር። ስለዚ እቶም ድምር ናይ ንእሽታት ትመርጾም እዩ። ኣብ ግዜኻ ምርጫ ኣሎ። እንዳ ኣብ ደገ ክዘናጋዕ ዶ ክውዕል፣ መጽሓፍ ከንብብ፣ ወይ ኣብዚ ዶ ከሕልፎ፣ ኣብቲ ኩሉ ህይወት ኣብ ግዜኻ ኩሉ እንታይ ኣሎ ማለት እዩ? ምርጫ ኣሎ። ሕጂ ኣብዚ ምርጫ እዚ ግን ትኽክለኛ ምርጫ ዝመረጹ ሰባት እዮም። ኣብ ትኽክለኛ ምርጫ፣ ትኽክለኛ ምርጫኦም ኣብ ትኽክለኛ ነገር ዝገበሩ ሰባት እዮም። ድምር ናይቲ ምርጫኦም እንታይ ዝኸውን? ውጽኢታውያን ዝገብሩ። ስለዚ መንእሰይ ምርጭኡ ትኽክል እንድሕር ከይኑ፣ ብፍላይ ሮንግ ጌጋ ምርጫ ክመርጽ ከሎ ኸኣ ዘኽፍሎ ዋጋ እንታይ ክወስደልካ እዩ? ግዜኻ ክወስድ እዩ። ክተዕሪ ክትብል ብዙሕ ነገር ክትከፍል ኢኻ። ኣብኡ ኸኣ ኢሞሽንካ ክህረም እዩ። ክትጉሂ ኢኻ። ብብዙሕ ነገር ዋጋ ትኸፍሎ ነገር ስለ ዘሎ፣ ግዜኻ ክሰርቀልካ እዩ። ስለዚ ኩሉ ግዜ ምርጫኻ፣ መቸም ኣብ ዓድና ዶ ምሓሸ? ወለድኹም ትምርዐዋ ጓል ተዝመርጹልኩም። ሕጂ እንታይ ተባሂሉ ኣሎ መስለኩም? ኣዲስ ኣበባ ከይደሲ ይሰምዕ፣ ይሰምዕ። ምኽንያቱም ዓቢ ጉባኤ እዩ፣ ብጣዕሚ ዓበይቲ ሰባት እዮም። ኖ፣ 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 ኖ ኢሎም። ሕጂ ብዛዕባ ወለዶም ደቆም ይዛረቡ ነይሮምሲ፣ ኖ፣ ኖ፣ መንእሰይሲ ዋላ ድላዩም ይኹን ኣብ ምርጭኡሲ ትኽክለኛ ነቲ ናቱ ነገር ብቑዕ ዝኾነ መሪጹ ክኸይድሲ በይኑስ ኣይክእልን እዩ። እንተገደደስ ሓገዝ ናይ ወለድስ የድልዮ እዩ ኢሎም። ምኽንያቱም ሕጂ ትመርጽዎ ምርጫን ድሕሪ 10 ዓመት ጸኒሕኩም ዝመጽእ ምርጫን እንታይ ክኸውን ይኽእል እዩ? እፈላለ እዩ። ተረዲእኹምኒ? ወዲ 20 ዓመት ምርጫ ምረጽ እንተልካዮ፣ ሓንቲ ጓል ክምርዖ እንድሕር ኮይኑ፣ እንታይ እዩ ዝርኢ? ቅጥነታ፣ ቅርጻ፣ ገለ መልክዓ፣ ገለ እዩ ዝርኢ። እታ ጓል 19 ዓመት ግን ጓል 30 ዓመት ምስ ኮነት እንታይ እያ ትኸውን? ጓል 40 ዓመት ምስ ኮነት፣ ጓል 50 ዓመት ምስ ኮነት፣ መልክዕ እንታይ እዩ? ረጋፋ እዩ፣ ኩሉ ሓላፋ እዩ። ስለዚ እንታይ ክኸውን ኣለዎ? ምርጭኡ ካብ መጀመርያ ጀሚሩ፣ ኣሃ፣ እንታይ ክመርጽ ኣለኒ? ካራክተር፣ ባህሪ፣ ኣብ መወዳእታ ዝረኽቦ እንታይ እዩ? ኣስተውዒሉ ዝኸይድ እሱ እዩ። ስለዚ ናብ ካልእ ኣርእስቲ ከይኣቱ፣ ባይ ዘ ወይ ዝተቐበልናዮ ራእይ ከነተግብሮ ንምፍጻም ካብ ስምዒታውነት ካልእ ዘይሃንጽ ተግባራት ተሓሊና ናይ መንፈስ ሓድነት ክህልወና ክንተግህ ኢና ኢልና ኣለና። ይግብኣና ወይ ከዓ ስለዚ እንታይ እዩ ማለት እዩ? ኣብዚ ዝሓተና ምርጫ እዩ ማለት እዩ። ሕጂ ኣብ ሕብረት ሮንግ ወይ ክትከይድ ትኽእል ኢኻ፣ ራይት ወይ ክትከይድ ትኽእል ኢኻ። ስለዚ ኣብቲ ምርጫ ግን ትኽክለኛ ምርጫ ብምምራጽካ ኣብ ህይወትካ ናብቲ ሕብረት ክትሃንጾ ትኽእል ኢኻ፣ እንደገና ንርእስኻ ክትጥቀም ትኽእል ኢኻ። ሻድሻይ፣ ብኣምላኽ ዝተዋህቡና ናይ ማሕበር ኣገልገልቲ መራሕትን ትመሓደረሉ መሪሕ ምምሕዳር ንእዘዝን። እግዚኣብሔር ኣምላኽ ይባረኽ። ስለዚ እንታይ ማለት እየ? ቁሩብ እቲ ኣረፍተ ነገር ውሒዱ ኣሎ። እንታይ ኢልና? ብኣምላኽ ዝተዋህቡና ናይ ማሕበር ኣገልገልቲ መራሕትን ንእዘዝን፣ እታ ቤተ ክርስቲያን ትመሓደረሉ መሪሕ ምምሕዳር ከዓ ንግዛእን ወይ ከዓ ንእዘዝን እዩ። ስለዚ ንክልቲኡ እየ ኣቐሚጠዮ ዘለኹ። ስለዚ እዚ ሓደ ቫልዩ እዩ። ሓደ ቫልዩ ናይ ሓደ ሕብረት፣ ናይዚ ሕብረት እዚ ሲ እቲ ዝበርትዐ ነገር እንታይ ይመስለኩም? ናትና ጸገም ዓመጽ እዩ። በቃ ሕጂ ኣነስ ኣብኣ ከለኹ ፈልጦም፣ መን ይዕምጽ መን ይእዘዝ ክትፈልጦ ጸገም የብልካን። ግን ሓንቲ ነገር ዘብለኩም፣ ዓመጽ፣ ኩሉ ግዜ ዓመጽ፣ ናይ ዓመጽ ጀማሪ መን እዩ? ኣበይ ተጀሚሩ ዓመጽ? መን ጀሚርዎ ዓመጽ? ሉሲፈር እዩ ጀሚርዎ። ኣብ ልዕሊ እግዚኣብሔር እዩ ዓሚጹ፣ ኣብ ልዕሊ ስልጣን እግዚኣብሔር እዩ ዓሚጹ። ስለዚ ኣብ እቲ ዝዓበየ ቫልዩ ዓንተወይ እውን ክጠቕሶ ነይሩ፣ እቶም መራሕትኹም ኣገደስቲ እዮም። ማለት ናይቲ ቤተ ክርስቲያን፣ ናይቲ ሕብረት ዝመርሑ መራሕቲ ዘለዎም ቫልዩ ንቤተ ክርስቲያን ሓድነት፣ ነቲ ስርዓትን ሕግን ተገዚእካ ናይ ምኻድ ነገር ብትኽክል ዝፈልጡ እንድሕር ኮይኖም፣ እዚ እቲ ዓቢ ቫልዩ እዩ። ምኽንያቱም ዋላ ሓንቲ ሕጂ ኣብዚኣ ሲ ወፂና ንደገ ንኺድ እንድሕር ኢልናስ፣ ማኪና ኻስ ከም ድላየ ክዝውር እየ እንድሕር ኢልካ ሲ ሓደጋ ንሓደጋ ኢኻ ትኸውን። ቀይሕ ክተብርህ ከላ እንታይ ክትገብር ኣለካ? ጠጠው ክትብል ኣለካ። ቀጠልያ እንድሕር በሪሁ እንታይ ክትከውን ኣለካ? ስለዚ እዚ ሕጊ ናይ ምንታይ እዩ? ናይ መገዲ እዩ። ሕጊ ናይ መገዲ እንድሕር ዘየኽቢርካ ኣብ ሓደጋን ኣብ ሽግርን ኢኻ ትወድቕ፣ ንኻልኦት እውን ኣብ ሽግር ኢኻ ተእቱ። ልክዕ ኣብ ቤተ ክርስቲያን ከዓ ስርዓትን ኣገባብን እንድሕር ዘይሓሊኻ እንታይ ኢኻ ትኸውን ማለት እዩ? ንባዕልኻ ትርብሽ፣ ነቲ ካልእ ከዓ ትርብሽ። ስለዚ እታ ቤተ ክርስቲያን ትብፅበፅ። ኣብ ሓደ መጓሰሲ፣ ኣብ ሓደ መትሓዚ ናይ ከብቲ እንድሕር ርኢኹም፣ ሓደ ረባሽ ብዕራይ እንድሕር ኣሎስ፣ ለይቲ ሙሉእ እንታይ ክትከውን ትሓድር እታ መጓሰ? በቃ ረብሻ ጥራሕ ትሓድር። ሕጂ ንምንታይ እንድሕር ኢልኩምኒ፣ ናታትኩም ሰለማውነት፣ ናታትኩም ጽቡቕ ቫልዩ ንቤተ ክርስቲያን ዕረፍቲ እዩ፣ ንኣገልገልቲ ዕረፍቲ እዩ፣ ንኹሉ ዕረፍቲ እዩ፣ ነቲ ዝመጽእ ወለዶ እውን ዕረፍቲ እዩ። ስለዚ በዚ ነገር እዚ ክተማዕብልዎ እዚ ቫልዩ እዚ ሓደራ እብል። ሻውዓይ፣ ኣብቲ ሕብረት ዘለዉ መናእሰያት ሙሉእ ተሳትፎ ክህልዎም ክንተግህ ኢና። ሕጂ እቲ ቫልዩ ናትኩም እየ ኢለ ዝብል ዘለኹ። ምኽንያቱ እንታይ ማለት እዩ? ንዝተወሰኑ ጥራሕ ሒዝና ክንከይድ ኣይኮነን ማለት እዩ። ተረዲኹም? ሓደ ሓደ ግዜ ኣሎ ብርቱዕ ኣክቲቭ ዝኾነ ሰብ ኣሎ ኣብቲ ሕብረት። ገለ ገለ ኣሎ ከዓ እንድሕር ዘይጎቲትካዮ ዘይመጽእ ከኣ ኣለኩም። ገለ ባዕሉ ደፊኡ እዩ ዋላ ኣብቲ ቅድሚት ክመጽእ ዝደሊ። ገለ ከይጎተትካዮ እንታይ ዘይገብር? ዘይመጽእ ኣሎ። ስለዚ ነዚ ሚዛናዊ ጌርካ ንኹሉ ተሳታፊ ክህሉን ካብቲ ዘለዎ ነገር ከዓ ከይሓልፍን ጌርካ ምሕላው ከዓ ሓደ ቫልዩ እዩ ማለት እዩ። ስለዚ እዚ ብጣዕሚ ጽቡቕን ኣገዳስን ነገር እዩ። ጎይታ ይባርኩም። ስለዚ እንታይ ርኢና? እንታይ ርኢና? ሰለስተ ነገር፣ ቪዥን፣ ሚሽን ኤንድ ቫልዩስ። እዚኦም ኣንከር ጌርኩም ድሕር ሒዝኩሞም ንሕብረትኩም ኣገዳሲ እዮም። እዚኦም ፖይንትታት እውን ከም ዝጥዕመኩም ጌርኩም ክተመሓይሽዎም ትኽእሉ እዮም። ንዓኹም ከም መሪሕ ምሕዳር፣ ከም ደብተር እውን፣ ከም መጽሓፍ፣ ከም መምርሒ መጽሓፍ እውን እንታይ ክትገብርዎ ትኽእሉ ኢኹም፣ ክትሕዝዎ ትኽእሉ ኢኹም። ምኽንያቱም ኣነ ንምንታይ መስለኩም ከምኡ ዝፈቱ? ናይ ኣውሮጳ ሕብረት መሪሕ ምምሕዳር ኣርቃቒ ኮይነ ክንደይ ዓመት ሓገግ ኢለ ሰሪሐ። ናይ መሬጅ ካውንስሊንግ ናይ ሙሉእ ኣውሮጳ ሕብረት ኣብኡ ኣርቃቒ ኮይነ ፖሊሲ ሃኒፀ ማለት እዩ። ስለዚ ንዓኹም ክርእየኩም ከለኹ ከዓ እቲ ነገር ስለ ዝፈልጦ፣ ስለ ዝርድኦ፣ እዞም ሰባት እዚኦም በዚ ነገር እዚ እንተተሃነፁ ሓደ ነገር ክገድፈሎም እኽእል እየ። ሃሌሉያ ቢለኩም ምኸድኩ ነይረ፣ ግን ገለ ገለ ነጥብታት ክገድፈልኩም ስለ ዝደለኹ እዩ። ስለዚ በዚ ተረድኡኒ። እግዚኣብሔር ይባርኩም፣ ጸጉ የብዝሓልኩም። ንጸልይ።